ብግርማይ ወልደጊዮርጊስ፣ መንከኒኖ። ብ10 ለካቲት 1990 ረፋድ፣ ድሕሪ ሓያል ውግእ፣ ሰራዊት ጸላኢ ካብ ፎርቶን ከባቢኣን ተጸሪጉ ድሕሪ ምውራዱ፣ ተረፍ መረፍ ሰራዊቱን መካይንን ኣጽዋርን ብህድማ ንውሽጢ ባጽዕ ይኣቱ ነበረ። ካብ ወተሃደራትን ኣዘዝትን ሰራዊት ጸላኢ፣ ምናልባት ገሊኦም ነቲ ኣብ 1977 ዓመተ ምህረት ኣብ ሳሊና ዘጋጠመ ኩነታት ብምዝካር፣ ተጋደልቲ ናቫል ቤዝን ውሽጢ ባጽዕን ክኣትዉ ኣይክእሉን ይኾኑ ዝብል ትምኒት ነይርዎም ይኸውን። ኣደይ መዓሾ እምሃ እውን ወተሃደራት ደርግ ንውሽጢ ባጽዕ ክኣትዉ ምስ ተዓዘባ፣ ተጋደልቲ ከም ቀደሞም፣ ማለት ከም 1977 ስርሖም ሰሪሖም ክምለሱ እዮም ዝብል ዓቕመን ዝደረቶ ሓሳብ ብምሕሳብ፣ ደቀን ኣኻኺበን፣ ንብረተን ወጊነን፣ ካብ ክልተ መዓልቲ ዘይሓልፍ ስንቂ ቋጺረን ንውሽጢ ጥዋለት ገጸን ክጓዓዛ ጀመራ። እቲ ንውሽጢ ባጽዕ ዝጓዓዝ ዝነበረ ሰራዊትን ብዙሕ ህዝብን ነቲ ጽርግያ ብምሉኡ ሸፊንዎ ነበረ። ሓደ ካብቶም ዝጓዓዙ ዝነበሩ ወተሃደራት ኣብ ጥቕኡ ንዝነበረ ሓለቓ ሚእቲ ክሕጉዝ፣ "ክቡር ጎይታይ፣ ትርእይዎ ዶ ኣለኹም እዚ ህዝቢ ካብ ምስ ወንበዴታት ምሳና ንውሽጢ ባጽዕ ምእታው መሪጹ?" በለ ፍሽኽታ ኣሰንዩ። እቲ ገጹ ብጓሂ ትኪ መሲሉ ዝነበረ ቀጢን ቆማት ሓለቓ ሚእቲ፣ ዝመጽእ ሳዕቤን ግዲ ተራእይዎ፣ "ደደብ፣ ህዝቢ ምሳና እንተዝነብር ወንበዴታት ኣብ ሓጺር ግዜ ከም ኢራብ እናዘለሉ ውሽጥና ኣይምኣተዉን። ዳርጋ ኩሎም እዞም ትርእዮም ዘለኻ ደገፍቶም እዮም" በሎ ብሓውሲ ምግናሕ። ወዮ ወተሃደር ነታ ዝመለቖቶ ዘረባ ክፍውስ፣ "ከምኡ እንተኾይኑ ደኣ ንምንታይ ምሳና ንማልኦም ሓዲኡ ዘይንገብሮም?" በለ ግልብጥ ኢሉ። "ዘይንቐትሎም ማለት እዩ።" እተን ቋንቋ ኣምሓርኛ ብመጠኑ ክርድኣ ዝኽእላን እዝነን ኩር ኣቢለን ክሰምዓ ዝጸንሓን ኣደይ መዓሾ፣ በዛ ዳሕረይቲ ዘረባ ልበን ምሽት በለት። ወዮ ሓለቓ ሚእቲ ነዛ ሓዲኡ ዘይንገብሮም እትብል ዘረባ ባህ ስለ ዝበለቶ፣ ገጹ ኣብርህ ኣቢሉ፣ "ምርጫና ምሳና ክኣትዉ እዩ። ደገፍቶም ስለ ዝኾኑ ካብ መንደቕ ወይ ዝተሃደመ ዕርዲ ንሶም ምሳና ክህልዉ እዩ ዝሓይሽ። ወንበዴ ወገናተይ ስለ ዝብሎም ከኣ ኣብ ርእሲኦም ኣይክጭክንን እዩ። ንዓና ድማ ዕርዲ ይኾኑና" ክብል ዘረብኡ ደምዲሙ። ኣባላቱ ንምቁጽጻር እዩ ዝመስል ንድሕሪት ቁሊሕ ድሕሪ ምባል ኣሳጉምኡ ኣሕጸረ። ኣደይ መዓሾ ንበዓል ነጎዳ ብሓዊ ደብሶ ከም ዝበሃል፣ ካብቲ ቀዳማይ እዚ ዳሕረዋይ ዘረባ ዝያዳ ኣሰንበደን። ክምለሳ ተደናደና። ካብቲ ኩሉ ንውሽጢ ባጽዕ ገጹ ዝኣቱ ዝነበረ ዓለም እዩ ዝብልኦ ብዙሕ ሰብ፣ ንሰንን ደቀንን ጥራይ ተፈልየን ክምለሳ ዝያዳ ንሓደጋ ዘቃልዕ ኢለን ስለ ዝሓሰባ ድማ፣ ደቀን ብምልካመን ንነብሰን እናረገማ ብማንታ ልቢ ነቲ መገዲ ተጓዓዝኦ። ኣብ ውሽጢ ባጽዕ ሰራዊት ዘዝግብኦ መከላኸሊ ዕርድታት ክሕዝ እንከሎ፣ ስድራ ቤታት ድማ ካብቲ ሰራዊት ፍንትት ኢለን ኣብ ጎፍ ዝበለን ገዛውቲ መምስ ዝጥዕመን ተደራረባ። ንቐዳማይን ካልኣይን መዓልቲ በቲ ሒዘንኦ ዝኸዳ ድሉው መግብታት ሓለፍኦ። እንተኾነ፣ ዘይከም ትጽቢተን መዓልታት ክነውሕ ጀመረ። ኣደይ መዓሾ ዝነበረን ሓሩጭ ለይሰን ኣብ መቖሎ ሌጣ ቅጫ ብምስንካት፣ በርበረ ደፍዲፈን ደቀን ክዕንግላ ቀነያ። ናይ ዝብላዕ ስደለ ምኾነ። እቲ ዝኸፍአ፣ ምስቲ ጻዕቂ ሰብ ዝፈጠሮ ሓያል ሙቐት፣ ጽሩይ ዝስተ ማይ ንጋዳ ኾነ። የለን ዘይፈልጡ ቆልዑ ድማ ንወለዶም ኣመና ኣሸገርዎም። ካብ ዘለኻዮ ከባቢ ውጽእ ኢልካ ማይ ክትደሊ ዝከኣል ኣይነበረን። ብኹሉ ወገን ብረት ዘወጣውጡ ወተሃደራት እዮም ተዘርዮም። ኣደይ መዓሾ ዝገብርኦ ምስ ጠፍአን፣ ማይ ባሕሪ ብሽኮር በጽቢጸን ጎረሮ ቆልዑ ከተርክሳ ፈተና። እንተኾነ፣ መሊሱ ጽምኢ ዝፈጥር እምበር ፍታሕ ክኸውን ኣይከኣለን። ውግእ ካብ መዓልቲ ናብ መዓልቲ ዓቐኑን ጻዕቁን እናወሰኸ ክመጽእ ጀመረ። ካብ ሰራዊት ህዝባዊ ግንባርን ሰራዊት ደርግን ዝሽንጎጉ ዝነበሩ ቦምባታት ከቢድ ብረት ንባጽዕ ካብተን ኣብ ቀይሕ ባሕሪ ዝተደኮና መዛኖኣ ዝኾና ከም ፖርት ሱዳን፣ ጅቡቲ፣ ዓሰብን ካልኦት ወደባትን በይና ክትሕከኽ ዝተፈርደት ኣምሰላ። ወተሃደራት ደርግ ነቲ ካብ ህዝባዊ ግንባር ብንጹር ርሕቀት ዝትኮሶ ዝነበረ ቦምባታት ክጻወርዎ ብዘይምኽኣሎም፣ ከምቲ እቲ ሓለቓ ሚእቲ ንህዝቢ ዕርዲ ምግባር ይሓይሽ ዝበሎ፣ ህዝቢ ኣብ ዘለዎ ከባቢ ብምዃን ይታኾሱ ነበሩ። ኣማሲኡ ድማ ግድን ኮይኑ ካብ ተጋደልቲ ህዝባዊ ግንባር ግብረ መልሲ ክመጽእ ጀመረ። ኣደይ መዓሾ ነቶም ብዘይ ሓሳቦም ሒዘንኦም ዝመጻ ደቀን ዓይን ዓይኖም እናረኣያ ብሕልና ድሕሪ ምሽቑራር፣ "እዞም ደቀይ ዓይንኹምን እዝንኹምን ዓምትዎ፣ ሞት ብሞቱ ከይረኣናን ከይሰማዕናን ክመውት" በልኦም። እዚ ዘረባ እዚ መሊሱ ነቶም ቆልዑ መልኣከ ሞት ይመጾም ከም ዘሎ ዘስምዕ ብምንባሩ ብብኽያት ክንኽንኹ ደረኾም። ኣደይ መዓሾ ብዘረባኣን ተጣዕሳ። ዘረባ ብምቕያር ድማ፣ "ስምዑ እዞም ደቀይ፣ ሞት ከከም ዕድሜኻ እያ ትወስድ። ሞት እንተመጸት ቅድሜኹም ኣነ ስለ ዝመውት፣ እዘን ገንዘብ እነህዋ መነባበሪ ይኾናኹም" ክብላ ድርዳር ገንዘብ ኣብ ቅድሚኦም ዘርግሓሎም። እቶም ካብ 8 ዓመት ክሳብ 15 ዝበጽሑ ሰለስተ ደቀን ብዛዕባ እቲ ገንዘብ ዝኾነ ተገዳስነት ከየርኣዩ፣ ካብ ገንዘብ ንስኺ ትሕሽና ብምባል እናሕነቖነቑ ኣብ ሕቑፈን ተሸጎጡ። እዚ ጭንቀት እዚ ዓይነቱን ዓቐኑን ይፈላለ ደኣ እምበር፣ ናይ ነፍሲ ወከፍ ኣብቲ ቤት ዝተዓቖባ ስድራ ቤታት እዩ ነይሩ። ሓደ ብዕድመ ድፍእ ዘበሉ ኣቦ ካብ ሕልሚ ከም ዝተበራበሩ ሃንደበት ብድድ ኢሎም፣ "ስምዑ እቱም ስድራና፣ በኺና ቆዚምና ነዚ ኣበሳ እዚ ኣይነቕርሮን ኢና። እንታይ ደኣ ንግበር? ንማህለል" ኢሎም ዘረብኦም ድሕሪ ምፍራቕ፣ ክርስትያኑ ይኹን ኣስላማዩ፣ ንእሽቶ ይኹን ዓቢ፣ በብእምነቱ ብሓደ ድምጺ ክጽሊ ጀመረ። ኣደይ መዓሾ ኸኣ በዚ ተተባቢዐን፣ "በሉ ምእንቲ እዞም ተጋደልቲ ደቅና ክሰምዑና ብዓውታ ንማህለል" ብምባል ድምጸን ኣበረኻ። እንተኾነ፣ ከምቲ ጽቡቕ ፋጻ ተመን ይጽውዕ ዝብልዎ፣ እቲ ድምጺ ነገር ሰሓበ። ሓደ ብረት ዘወጣወጠ ወተሃደር ማዕጾ ፈግ ኣቢሉ ኣተወ። ገዛ ንዕለቱ ህጣም ሰብ ጠፊኡ መቓብር መሰለት። ኣብታ ቤት ዝነበረ ኩሉ ዘዝጥዕሞ ጸግዒ ሒዙ ጉልሕምሕም በለ። እቲ ወተሃደር ኩነታቶም ድሕሪ ምስትብሃል፣ ትእዛዝ ብዝጥዕም ቃና፣ "ንምንታይ ተቋርጹ? ቀጽልዎ፣ ተማህለሉ። ፈጣሪ ምሳኹም ኣሕቢሩ የድሕነና ይኸውን። ቀጽሉ" ብምባል ተዓዝረ። ኣደይ መዓሾ ፍናን ረኸባ እሞ፣ "በሉ እዞም ተጋድሎ ብራድዮ ሃለው ገይሮም ክሰምዑና ምእንቲ ሃየ ዓው ንበል። እግዚኦ መሃረና ክርስቶስ" ኢለን ምህለላ ቀጸላ። ኩሎም ድማ ሰዓብወን። ክሳብ ዝደኽሙ ተማህለሉ። ከቢድ ብረት ኣብቲ ከባቢ ክወድቕ እንከሎ ዝፈጥሮ ብርቱዕ ናዕታን ጸቕጥን፣ እቲ ዘየቋርጽ ጠራዕራዕ ጠያይቲ፣ ንየማን ጸጋም ዝጻፋዕ ዲጉዲጉታ ናይ ኣእጋር፣ ንተረግታ ልቢ ናይቶም ኣብታ ገዛ ዝነበሩ ሰላማውያን ሰባት ክብለ ጠቕ እናበሎ ሰዓታት ለይቲ ይሓልፍ ነበረ። ከውታ ለይቲ ድማ ሃንደበት ማዕጾ ብኸቢድ ተዃሕኩሐ። "ክፈት ባለቤት!" ዝብል ናይ ዘይጥዕና ድምጺ ተቓልሐ። ኣብቲ እዋን እቲ መብራህቲ ናይታ ከተማ ካብ ኣገልግሎት ወጻኢ ኮይኑ ስለ ዝነበረ፣ እቲ ግብ ዝበለ ጸላም ንባዕሉ ከቢድ ፍርሒ ዝፈጥር እዩ ነይሩ። እቲ ወተሃደር ዝኸፍቶ ሰብ ከይተጸበየ ብእግሩ ብሓይሊ ሃሪሙ ነቲ ማዕጾ ፈግ ኣበሎ። ኣብቲ እዋን እቲ ዘየቋርጽ ጠራዕራዕ ናይ ተኹሲ እዩ ነይሩ። ኣብቲ ኣፍ ደገ ኮይኑ፣ "እዚ ወንበዴ ኣለ!" በለ። ኢማንኣ ዘይተፈትሐት ቦምብ ኢድ ኣብ የማናይ ኢዱ ዓትዒቱ፣ ወስ እናበለን ናይ ምድርባይ ስምዒት ኣብ ገጹ እናተነበን። ኣብቲ ቤት ዝነበረ ብምሉኡ ኮቦርታ ተተጎልቢቡ፣ ብሓደ ክመውት ከም ዝመረጸ ንሓድሕዱ ክተሓቋቖፍ ተራእየ። ኣብዛ ቀውጢ ህሞት ከኣ ብደገ ዝተተኮሰት ጥይት ነቲ ወተሃደር ጥብ ኣበለቶ። ብሓውሲ ስንባደ ብድድ ኢሉ ብምትሳእ፣ እታ ክድርብያ ሓሲቡ ዝነበረ ኢማንኣ ዘይተፈትሐት ቦምባ ከም ዘላታ ዓትዒቱ ካብቲ ቦታ ክሃድም ፈተነ። ኣይደንጉየትን፣ ካልኣይቲ ጥይት ኣዳጊማ ራዕ ኣበለቶ። ብኡ ንብኡ ድማ ኣብ ከባቢ እታ ገዛ ካብ ቀረባ ርሕቀት ብቋንቋ ትግርኛ፣ "ሃለው ማሕታ!" ዝብል ድምጺ ተሰምዐ። እዝንና ድዩ ባህጊ ልብና ዘስምዓና ዘሎ ወይስ ሓቂ እዩ? ኣብታ ቤት ተዓቒቦም ዝነበሩ ኩሎም በብእዝኖም ተጠራጢሮም ንሓድሕዶም ተጠማመቱ። ኣብዛ ግዜ እዚኣ ዓሊ ሳሆታይ ዝተባህለ ነተን ስድራ ቤታት ከጸናንዐን ከተስፍወን ዝቐነየ ወዲ ባጽዕ፣ እታ ኣረጋጊጹ ዝሰምዓ ተስፋ እትህብ ድምጺ ተጋደልቲ ከይጠፍኦ ግዲ ሰጊኡ፣ ብታህዋኽ ብድድ ኢሉ ቤት ኣርሕዩ ንግዳም ወጸ። እንተኾነ ዘይተጸበዮ፣ "ቁምጅህን ወደ ላይ" ዝብል ቋንቋ ባዕድን ጨርባሕባሕ ብረትን ዘሰነዮ ድምጺ ተቐበሎ። "ጠፋእኩ" እናበለ ክልተ ኣእዳዉ ንላዕሊ ክብ ኣበለን። እቲ ብረት ዝዓመረ ሰብ ኣብ ውሽጢ ጸላም ኮይኑ፣ "ጀርባኻ ዝጥ፣ ሕቖኻ ሃብ" ብምባል ኣዘዞ። ካብዚ ንደሓር ዓሊ ሳሆታይ ብልቡ፣ "ክሊእ ዓለም ቀቢጸኪ፣ ናተይስ ተወዲኡ እዩ። እቶም ስድራይ ተኹሲ ሰሚዖም ከይወጹ እሞ መላስ ኣውያት ዘይብልና ከይንተርፍ" ዝብል ተወሳኺ ስግኣት ሓደሮ። እቲ ብረት ዘቕንዐ ሰብ ንኣካላት ዓሊ ሳሆታይ ብጥንቃቐ ድሕሪ ምፍታሽ፣ ቅድሚ ዓሊ ሕልፍ በለ። ዓሊ ሳሆታይ ኣተኪሩ ጠመቶ። ኮንጎ ሳእንን ዕጥቂ ተጋደልትን ረኣየሉ። ሓደ ክልተ እውን ብድሕሪኡ ዝጸንሑ ደበኽ በሉ። "ወይለይ፣ ኣታ በዓል መን ዲኹም?" በለ ከይተፈለጦ። እቲ ቀዲሙ ዝፈተሾ ሃንደበት ግልብጥ ኢሉ፣ "ንስኻ መን ኢኻ?" ክብል ብምግራም ሓተቶ። "ዓሊ ሳሆታይ፣ ኤርትራዊ ሓውኹም እየ" በለ ተኣሲሩ ዝጸንሐ ነብሱን ልቡን ተፈቲሑ። "እዋእ፣ እንታይ ደኣ ስቕ ኢልካ ትፍተሽ?" በሎ እቲ ካልኣዩ ተጋዳላይ ነገሩ ኣስደሚምዎ። "እዋእ፣ ኣምሓርኛ እዛረብ ደኣ ኣምሓራዩ ኢለ" በሎም ብሓጎስ ፍስሃ ዓሲልዎ ሓቒፉ ክስዕሞም እናደለየ። እቲ ተጋዳላይ፣ "ስማዕ እስከ፣ ኣብዛ ማዕዶና ዘላ ገዛ ወተሃደራት ደርግ ኣለዉ ድዮም?" ክብል ብታህዋኽ ሓተቶ። "ኣይፋሉን፣ ህዝቢ እዩ ዘሎ። ልክዕ ኣብዛ ኣብዚ ገዛ ዘለናያ ካብ 500 ዘይውሕዱ ሰባት ኣብኡ ተዓቒቦም ኣለዉ" ክብል መለሰሉ። እቲ ተጋዳላይ ነዚ ምስ ሰምዐ ሰንቢዱ ብሓደ ኢዱ ርእሱ ሒዙ ነታ ራድዮ ናብ ኣፉ ብምጽጋዕ፣ "ሃሎ፣ ሃሎ ወልዕ፣ ሓንሳእ ዝግ በል፣ ሓንሳእ ዝግ በል" በለ ደጋጊሙ። ናብ ዓሊ ሳሆታይ ግልጽ ኢሉ ድማ፣ "ብኸመይ ደኣ እዩ ካብዛ ገዛ ብሬናትን ጠያይትን ብብዝሒ ክትኮሰና ዝጸንሐ?" ብምባል ሓተቶ፣ ነገራቱ ደንጽይዎ። ዓሊ ሳሆታይ፣ "ወይ ንስኻ፣ ወዮ ደኣ ተጸሪጎም ከይዶም እምበር፣ ምእንቲ ንሕና ምስኦም ክንልከም ከቢድ ብረት ኣብዛ ጥቓና ጸጊዖም እንድዮም ክትኩሱ ቀንዮም። እንታይ እዮም ኮይንና ክድንግጹልና? ብቐደሙ ንሳቶም ኣይተጋገዩን፣ ንሕና ኢና ተጋጊና። ከም ቀደም ትምለሱ መሲልና፣ ደድሕሪኦም ኢና ስዒብና። መከራ ጸጊብና ቀኒና፣ እንቋዕ ጥራይ መወዳእትኡ ጸበቐ" ኢሉ ንነብሱ ብምግሳጽ ዕቑር ትንፋስ ኣስተንፈሰ። እቲ ሬድዮ ሃለው ዝሓዘ ተጋዳላይ፣ "በል ንዓናይ ነዛ ገዛ ብዙርያኣ ክልለኒ፣ ሓደ ወተሃደር እንተጸኒሑኒ ግን ወይለኻ" ክብል ኣጠንቀቖ። ወየን ኣብ ውሽጢ ዝነበራ ስድራ ቤታት ንዓሊ ሳሆታይ፣ "ሕጂ ዶ የጥፍእዎ ደሓር?" እናበላ ከብደን ሓቒፈን ይጽበያ ነበራ። ዓሊ ሳሆታይ ነቶም ተጋደልቲ መሪሕዎም ክመጽእ ምስ ረኣያ ድማ፣ እተን ከም ፈሓም ኣብ ርሱን ፈርኔሎ ተኾሚረን ዝቐነያ ስድራ ቤታት በብሓደ እናወጻ፣ ነቶም ተጋደልቲ ብትሑት ድምጺ ኣብ ምሕቋፍን ምስዓምን ኣተዋ። ምድረ ሰማይ ብርሃው ምስ በለ፣ ኩሎም ኣብ ውሽጢ ባጽዕ ጅሆ ተታሒዞም ዝቐነዩ ሰላማውያን ሰባት ብዛዕባ ንብረቶም ከይሓሰቡ ብጉያ ናብቲ ኣቐዲሙ ብትሕቲ ቁጽጽር ተጋደልቲ ዝቐነየ ከባቢታት ምጽዋዕ ክውሕዙ ተራእዩ። ኣደይ መዓሾ ድማ ደቀን ሒዘን ብዘብዘብ ናብ ቤተን ኣዲስ ኣለም ኣምርሓ። ራሕሪሐንኦ ዝኸዳ ገዛ ምስ ተመልስኦ፣ እቲ ቤት ብሕፉሩ፣ እተን ክልተ ባጊዐን ድማ ከምታ ዝገደፈአን ኣብ ከባቢ ገዝአን ጸንሐአን። "ኣየ እዞም ደቅና፣ ወተሃደራት ደርግ እንተዝኾኑ ቀደም ሓሪዶመን ምሃለዉ" በላ እሞ፣ ነቶም ኣብ ከባቢአን ዝነበሩ ተጋደልቲ ጸዊዐን ነታ ሓንቲ በጊዕ ህያብ ኢለን ሃብኦም። ነታ ሓንቲ ድማ ናይ ደስደስ ሓሪደን ንፋስ ሓርነት እናስተንፈሳ ምስ ደቀን ተመገባ። ቁሩብ ርግኣት ምስ ሰፈነ ኸኣ፣ ብዛዕባ እቲ ንውሽጢ ባጽዕ ክኣትዋ ዝተማትአኦ ዝገጠመን ጭንቅን መከራን ዘከራ። ማንታ ልቢ ክብላ ድማ ኣስተንተና።